ኣብ ሩስያ ተወሊዱ ዝዓበየ ብሪጣንያዊ ጃይም ዌዝማን 1874 ክሳብ 1952 ብደረጃ ዓለም ፍሉጥ ሊቅ ባዮኬሚስትሪ ነይሩ። ናቱ ርኽበታት ብኣቋጻጽራ ኤውሮጳውያን ኣብ 1970ታት ስትራቴጂካዊ ወተሃደራዊ ኣገልግሎት ንዝነበረ ትምህርቲ ኤስቶን ኣመና ዘገድሱ እዮም ነይሮም። ኣብ እዋን ቀዳማይ ኩናት ዓለም ኣብ ዓዲ እንግሊዝ ብሰፊሑ ኣብ ጥቕሚ ዘውዓለ ቦምባ ኣብ ምፍራይ ኣገልጊሉ። ፖለቲካዊ ህይወት ዌዝማን ኣዝዩ ዝተፈለየ ነይሩ። ኣብ መወዳእታ መበል 19 ክፍለ ዘመን ዝተቐልቀለን ሓደ ካብ ኣብ መንጎ ኣብ ፍልስጤምን ምስርታ መንግስቲ ኣይሁድ ዝድግፍ ብሄራዊ ግንባር ጽዮናውነት ዝኾነ መራሕትኒ ነይሩ። ብ1947 ድሕሪ ህልቂት ሆሎክስት ሓፈሻዊ ጉባኤ ሕቡራት ሃገራት ኣብ ትሕቲ ግዝኣት ብሪጣንያን ዝነበረት ፍልስጤም ኣብ ክልተ ክትግማዕ ወሲኑ። ወላ እኳ ልዕሊ 140 ሃገራት ፍልስጤም ከም ሃገር ኣፍልጦ እንተሃባ ክሳብ ሕጂ ግን ከም ሃገር ኣይተመስረተትን። ሓፈሻዊ ጉባኤ ሕቡራት ሃገራት ካብ 9 ክሳብ 28 መስከረም ዝካየድ ዘሎ ኮይኑ ገለ ሃገራት ንፍልስጤም ኣፍልጦ ከም ዝህብኣ ብምግላጽን እዚ ቁጽሪ ክውስኽ እዩ ተባሂሉ ይግመት። በኣንጻሩ እስራኤል ብ1948 ዓመተ ምህረት ክትምስረት እንከላ ብ1949 ዌዝማን ንዕላማ ጽዮናውነት ብዝነበሮ ተወፋይነትን ተሳትፎን ፕረዚደንት ተሓዳሽ ሃገር ኮይኑ ተመሪጹ። እስራኤል ፓርላመንትን ስርዓት ስለ እትኽተልን ቀዳማይ ሚኒስተር ላዕለዋይ ስልጣን ስለ ዝሕዝን እቲ ዝተዋህቦ ስልጣን ዝያዳ ተምሳላታዊ እምበር ውሳነ ናይ ምሃብ ስልጣን ኣይነበረን። ዌዝማን ኣብ መበል 77 ዓመቱ ብ1972 ክመውት እንከሎ እቲ ሓዳሽ ሃገር ካልእ ፕረዚደንት የድልያ ነይሩ። ሚኒስትሪ ጉዳያት ወፃኢ ነቲ ቦታ ይምጡን እዮም ዝበሎም ፍሉጣትን ናብ እስራኤል ስደተኛታትን ንኽመፁ ዘተባብዕ ኣይሁዳውያን ኣሽማቶም ይዝርዝር። መንግስቲ ቀዳማይ ሚኒስተር ዳቪድ ቤንጉሪዮን ሻቡ ንሻቡ ኣዒንቱ ኣብ ልዕሊ እቲ ህቡብ ተመራማሪ ብምዕራፍ ንፕረዚደንት ይሓጽዮ። ኣምባሳደር እስራኤል ኣብ ኣሜሪካ ኣባ ኢቫን ምስ ሕፁይ ፕረዚደንት እስራኤል ዝነበረ ኣልበርት ኣንስታይን ተራኺቡ ከም ዘዘራረቦ ተገይሩ። እዚ እስራኤላዊ ሊቅ ፊዚክስ ኣዶልፍ ሂትለር ናብ ስልጣን ምስ መፀን እቲ ሃገር ድማ ንኣይሁዳውያን ክተሳድድ ምጀመረትን ካብ 1933 ጀሚሩ ኣብ ኣሜሪካ ይነብር ነይሩ። ኢቫን ንቐዳማይ ሚኒስተር እስራኤልን ቤንጉሪዮን ወኪሉ ናብ ኣንስታይን ደብዳቤ ጽሒፉ። እስራኤል ብጂኦግራፋዊ ንእሽቶ ግዝኣት እያ በለ እንተኾነ ህዝቢ ኣይሁድ ዘለዎ ሕሉፍን ህልውን ዓሚቕ መንፈሳውን ባህላውን መንነት ልቡን ቆልቡን ኣብኡ ስለ ዝሃነፀ ዓበይቲ ነገራት ክዕውቱ ይኽእሉ እዮም ክብል ጽሒፉ። እቲ ኣምባሳደር ብተወሳኺ ኣንስታይን ሳይንሳዊ ሞያኡ ክገድፍ ከም ዘይብሉ ኣስሚሩሉ። ግን ከዓ ካብታ ዝነበረላን እቲ ዘምህረሉ ዝነበረ ዩኒቨርሲቲን ዝርከበሉን ኒው ጀርሲ ናብ እስራኤል ክግዕዝ ይግባእ። ኣብቲ እዋን ወዲ 73 ዓመት ዝነበረ ኣንስታይን ልዑል ትሕትና ብዝተመልኦ መገዲ መልሲ ሂቡ። በቲ ዝቐረበሉ ዕድመ ሕጉስ እኳ እንተመሰለ ክቕበሎ ግን ኣይደለየን። ኣብ ኢየሩሳሌም ኣብ ዝርከብ ዩኒቨርሲቲ ብራይስት ሓላፊ ማህደር ኣንስታይን ዝኾነ ዚቭ ሮዛንክራንስ ብዛዕባ እቲ ዝሃቦ መልሲ ኣብታ ኣንስታይን ስክራፕ ቡክስ እትበሃል መጽሓፉ ጽሒፍዎ እዩ። እዚ መጽሓፍ እዚ ናይ ትሊቕ ደብዳቤታትን ውልቃዊ ስእልታትን ዝሓዘ እዩ። እቲ ፍሉጥ ተመራማሪ ፊዚክስ ኣንስታይን ነቲ ስልጣን ዝኸውን ክእለት የብለይን ብምባል ፕረዚደንት እስራኤል ንምዃን ዝቐረበሉ ዕድመ ነጺግዎ። ኣንስታይን መንግስቲ እስራኤል ብዘቐረበለይ ዕድመ ተሓጒሰ ማዕሮ ማዕሪኡ ድማ ክቕበሎ ብዘይምኽኣለይ ሓዚነን ሓፊረን እየ ኢሉ መሊሱ። ሙሉእ ህይወተይ ኣብ ግብራዊ ጉዳያት ትኹረት ገይረ ክሰርሕ ጸኒሐ። ስለዚ ምስ ሰባት ብግቡእ ንምርኻብን
ኣብ ናይ ሓላፍነት ቦታ ናይ ምስራሕን ተፈጥራዊ ክእለትን ተመኩረይን የብለይን። በዚ ምኽንያት እዚ ጥራይ ሓላፍነት ናይ ዝልዑል ቦታ ክወስድ ብቕዓት የብለይን። ኣብ መንጎ ህዛብ ዓለም ሒዝናዮ ዘለና ሓደገኛ መርገፂ ሙሉእ ብሙሉእ ካብ ዝግንዘብ ምስ ኣይሁድ ዘለና ርክብ ድማ ኣዝዩ ጽኑዕ ምትእስሳር ስለ ዘለዎ በቲ ኩነታት ሓሪቐ። ብዛዕባ እዚ ተመራማሪ ሓያሎ መጽሓፍቲ ዝጸሓፈት ኤሊስ ካላብሪስ ከም ዝበለቶ ቀዳማይ ሚኒስተር ቤን ጉሪዮን ብምንጻጉ ሩፍታ ተሰሚዕዎ እዩ ትብል። ኣንስታይን ብዛዕባ ምስ ሕልንኡ ዝጸረር ፖሊሲታት ብግልፂ ብምዝራቡ ፈሪሐ ነይረ ክትብል ኣብ ኣንስታይን ኢንሳይክሎፔድያ ጽሒፋ። እቲ ቀዳማይ ሚኒስተር ንሓላፊ ቤት ጽሕፈቱን ይስሐቅ ናፎን ካብ 1978 ክሳብ 1983 ፕረዚደንት እስራኤል ኮይኑ ካብ ዘገልግለሉ እወ እንተይሉ እንታይ ክገብር ከም ዘለኒ ንገረኒ ኢሉ ከም ዝሓተቶ ይንገር። እቲ ሽሞት ክህቦ ነይርኒ ምኽንያቱ ዘይምሃብ ዘይትኽእለሉ ግዜ ነይሩ። ንሱ እንተተቐቢሉ ግን ፀገም ክገጥመና እዩ። ኣንስታይን ነቲ ሽሞት ኣይተቐበለን ማለት ብፖለቲካ እስራኤል ኣይግደስን እዩ ነይሩ ማለት ኣይኮነን። በኣንጻሩ እዩ ጸሓፊ ታሪኽ ማይክል ገርማን ኣንስታይን ኣባል ምንቅስቓስ ጽዮናውያን እዩ ነይሩ። ካብ 1921 ጀሚሩ ምስ ዌዝማን ጽቡቕ ርክብ ነይርዎ እዩ። ንጸጋማይ ክንፊ ጽዮናውያን ብምውካል ኣብ ፍልስጤም ንዘለዉ ኣዕራብ ኣይሁድን ብሄራዊ መሰል ዝህብ ክልቲኣዊ መንግስቲ ምፍጣር ይድግፍ ነይሩ ይብል። ኣንስታይን ጸሓፎ ደብዳቤታት ክሳብ ሕጂ ነዚ ንምርኣይ ይሕግዙና እዮም። ብ1947 ኣኤ ድሕሪ ናጽነት ህንዲ እቲ ተመራማሪ ናብ ሓድሽ ተቐዳዳማይ ሚኒስተር እቲ ሃገር ጆውሃር ላል ኔህሩ ደብዳቤ ጽሒፉ ነይሩ። ኣብ ደብዳቤኡ ህንዲ ዘመዝገበቶ ዓወት ብምድኣት ኣብ ጽዮናውነት ዘለዎ መርገጺ ጉዳይ ጽዮናውያን ተቐቢለ ምኽንያቱ ገልፂ ስሕተት ንምእራም ዝኽእል መገዲ ስለ ዘርኣኽሉ ኢሉ ተዛሪቡ። ኣብ ዝቕጽል ዓመት እስራኤል ክትምስረት እንከላ እቲ ተመራማሪ ድሕሪ ብዙሕ ቃልሲ ጽዮናውያን ዓሰርተታት ዕግበት ተሰሚዕዎ ይኸውን፣ ግን ድማ ዝያዳ ካታዒ ኣብ ዝኾነ ጉዳይ ህዝቢ እስራኤል ዝፍጽሞ በደል ኮኒኑ። ኣብ መወዳእታ 1948 ምስ ካልኦት ኣይሁዳውያን ምሁራት ብምዃን ፖለቲከኛ ሜናሂም ቤጊን ናብታ ሃገር ዝገበርዎ ዑደት ብምንቃፍ ናብ ኒውዮርክ ታይምስ ደብዳቤ ጽሒፉ። ቤጊን መራሒ ናይቲ ቅድሚ እስራኤል ኣብ ዝነበረ ዘመን ኣብ ልዕሊ ፍልስጤማውያን እንግሊዝን ብዝፈጸሞ ግብረ ሸበራዊ መጥቃዕቲ ዝፍለጥ ደጋፊ ጽዮናዊ ትካል ኤርጉን እዩ ነይሩ። ኣብታ ዓመት እቲኣ ኤርጉን ኣብ ጥቓ ኢየሩሳሌም ኣብ እትርከብ ቁሸት ዴር ያሲን ንልዕሊ 100 ፍልስጤማውያን ሲቪላት ደቂ ኣንስትዮን ደቂ ተባዕትዮን ህፃናት ጨፍጭፉ። እቲ ትካል ነዊሕ ከይጸንሐ ሄሩት ቢብራይስ ናጽነት ማለት እዩ ዝብል ሰልፊ መስሪቱ። ኣንስታይን ናብ ኒውዮርክ ታይምስ ኣብ ዝጸሓፎ ደብዳቤ መራሒ ናይ ሰልፊ ሜናሂም ቤጊን ናብ ኣሜሪካ ዝገበሮ ምብጻሕ ኣብ እስራኤል ኣብ ዝካየድ መረፃ ደገፍ ኣሜሪካ ከም ዝረክብ ንምርግጋጽ ዝዓለመ ምዃኑ ግልጺ እዩ ክብል ገሊጹ። እቶም ነታ ደብዳቤ ዝጸሓፉ ምሁራት ኣብ ቀዳማይ ሕጡብ ጽሑፍ ብዛዕባ ምድብ ሄሩት ዘለዎም ኣረኣእያ ብንጹር ገልጹ። ብኣወዳድብኡን ኣገባባቱን ፖለቲካዊ ፍልስፍንኡን ማሕበራዊ ጉዳያት ምስ ናይ ናዝን ፈሽስታዊ ውድባት ይመሳሰል ኢሎም ገሊጾምዎ። ኣብ 2024 ፕረዚደንት ብራዚል ሉላ ዲሳልቬ እስራኤል ኣንጻር ሓማስ ኣብ ጋዛ እተካይዶ ዘላ ውግእ ምስ ናዚ ድሕሪ ምውድዳሩ ደገፍቲ ጸጋማዊ ፖለቲካ ብራዚል ነዛ ደብዳቤ ኣብ ማሕበራዊ መራኸቢታት ኣካፊሎምዎ ነይሮም። እቲ ደብዳቤ ካብ ዓውዲ ወጻኢ ኣብ ጥቕሚ ክውዕል እንከሎ እቲ ተመራማሪ ተቃዋሚ እስራኤል ከም ዝኾነ ክጥቆም ይኽእል። እንግሊዛዊ ጸሓፊ ታሪኽ ሪቻርድ ክሮካት ኣንስታይን ኢንድ ዘ 20th century ፖለቲክስ ኣብ ዝተሰመየ መጽሓፉ ኣንስታይን ናይ ባዕሉ ኣጀንዳ ንምድጋፍ ኣብ ዝጽዕረሉ እዋን
ኣብ ነቐፍን ደጋፍን ጽዮናውነት ሃገር እስራኤል ኮይኑ ተሳኢሉ ኢሉ ንኩሮኳት እቲ ሳይንቲስት መንግስቲ እስራኤል እንታይ ክመስል ከም ዘለዎ ዝሃቦ መሰረታዊ ሓሳባት ኣብ ተወፋይነት ሰፊሕ መትከላት ተመርኮሰ እዩ ነይሩ። ልዕሊ ኩሉ ሃገራውነት ብሄርነት ይጸልእን ሃገራውነት ይልግፍን ነይሩ። እዚ ድማ ወትሩ ንጽዮናውነቱን ንእስራኤል ዘለዎ መርገጽን ከም ልጓን ኮይኑ የገልግሎ ነይሩ ክብል ይገልጽ። እዚ ኣብ 1952 ፕሬዚደንት ክኸውን ዝተዓደመ ኣንስታይን ነይሩ። ጸሓፊ ታሪኽ ጌርማን ከም ዝሕብሮ እስራኤል ኣብ መንጎ 1948ን 1949 ምስ ሊግ ዓረብ ተዋጊኣ ንመጻኢ ፍልስጤም ዝተወደበ መሬት ከም ዝተወስደን ብምግላጽ እቲ ዕላማ ድማ ነታ ቅድሚ ገለ ዓመታት ካብ ደማዊ ኩናት ዝወፀት ሓዳስ ሃገር ኣህጉራዊ ኣፍልጦ ንምርካብ እዩ ይብል። ምሁር ታሪኽ ሚሸል ጌርማን ወላ እኳ ኣብ ውሽጢ እስራኤል ቤት ጽሕፈት ፕሬዚደንት ምስልያዊ ተግባር እንተሃለዎ ፖለቲካዊ እውን እዩ ይብል። ኣንስታይን ዝተዓደመ ኣይሁዳዊ ብምንባሩ ጥራይ ዘይኮነ ኣብ ምንቅስቓስ ጽዮናውያን ምፍጣር እስራኤልን ብዘለዎ ፖለቲካዊ ተሳትፎ እውን እዩ ይብል። ካልኦት ፍሉጣት ኣይሁድ ንእስራኤል ክውክሉ ከም ዝተዓደሙ ብምግላጽ ምስሊ እታ ሃገር ንምምሕያሽ ብዝብል ከም ዝነበረ ይዝከር። ኣብ መጀመርታ 1990ታት ቀዳማይ ሚኒስተር ነበር ሽሞን ፔረስ ኣብ ዝነበሮ ቃለ መሕትት ደራሲ ኦሞስ ኦስ ናብ ፖለቲካ ክኣቱ ኣለዎ ክብል ተማጊቱ ነይሩ። ኣንስታይን ኣብ 1952 ኣባል ዝኾነሉ ፒሬቲ ሻሎም ውሕድ ጽልዋ እኳ እንተነበሮ ፈጺሙ ዝተነጸለ ይነበረን እውን ብምባል ጌርማን የረድእ። ኣባላቱ ድማ ከም በዓል ፍላስፋታት ሃና ኤረንድት፣ ማርቲን ቡበርን ገርሾም ስኮሎምን ዝኣመሰሉ ዓለም ለኻውያን ዝተኸብሩሉን ዝነኣዱን ምሁራት እዮም ነይሮም። ዩኒቨርሲቲ ሄብሩ ኦፍ ጀሩሳሌም ዝመስረቱ ተሳትፍቲ ብሮቲ ሻሎም እዮም ነይሮም። ሎሚ ግን ኣባላት እቲ ጉጅለ በቲ ሕጂ ዘሎ መንግስቲ እስራኤል ከም ከዳዓት ይቁጸሩ ከም ዘለዉ ጌርማን ይዛረብ። ንሱ ወሲኹ ምምሕዳር ቀዳማይ ሚኒስተር ቤንጃሚን ናታንያሁ ከም ናይ ክልተ ሃገራት ፍታሕ ዝኣመሰለ ተጻራሪ ኣረኣእያታት ዘእንግደሉ ቦታ የብሉን እዩ። ናይ ዘመንና ኣንስታይን መን ምኾነ እቲ ሰብ ስልጣን እንተዝሕዝሞ ሕሰብዎ። ኣዳ ዮናስ ተባህለት ተዓዋቲት ኖቤል ኮሚስትርን ነቓፊት ጎበጣ ግዝኣትን ፍልስጤምን ሎሚ ኣብ ቃዛ ዝፍጸም ዘሎ ምተቐበለቶ ከምኡ ኣይመስለንን። ኣንስታይን ነቲ ፕሬዚደንት ንኽወሃቦ ዝቐረበሉ ዕድመ ምስ ነፀጎ ጸሓፊ ታሪኽ ይስሐቅ ቤንዚቢ ድማ ኣብታ ዓመት እቲኣ ፕሬዚደንት እስራኤል ኮነ። ጽልዋ ናይቲ ኣሜሪካ በፂሑ ዝነበረን በቲ ሳይንቲስት ዝተሓቕፈን ፖለቲካዊ ሚናሂም በጊን ኣብ እስራኤል እናዓበየ ከደ። ሄሩት ኣብ ዝቐጸሉ ዓሰርተታት ዓመታት ሰልፊ ዕዮ ናብ ስልጣን ምስ መጸ ኣብቲ እዋን ቀንዲ ዓቃባዊ ሰልፊ እስራኤል ነይሩ። በጊን ኣብ 1977 ቀዳማይ ሚኒስተር ኮይኑ ክሳብ 1983 ድማ ነዚ ስልጣን ሒዙ። ድሕሪ 5 ዓመት ሄሩት ብየማናዊ ሰልፊ ሊኩድ ካብ ስልጣኑ ተኣልዩ። ካብ 2006 ጀሚሩ ኔታንያሁ ኣብ ታሪኽ እታ ሃገር ንነዊሕ እዋን ቀዳማይ ሚኒስተር ኮይኑ ዘገልገለ እዩ። ብጠቕላላ ኣብ ስልጣን ዝጸናሐሉ ዘመን ክድመር እንከሎ ኣስታት 20 ዓመት እዩ ዝኸውን ዘሎ።